ማለት እዩ። እዚ ሰብ እዚ ንዓና ምስቶም ዝምልከቶም ዋይት ኔሽን ተረዲኹምኒ ኣራኺብና ኣሎ። ኣራኺብና ምሁራት ከዓ፣ ምሁራት ክዓፃ ዶ ይኣትወካ ኣሎ። ሚት ግበራ ሻውሽ፣ ሻውሽ። ኣነ ሚት ገብረካ። ኦኬ፣ ኦኬ፣ ሚት ገብረ። ኦኬ። ኦኬ። ምስ ናይ ዋይት ኔሽን ኣሜሪካ ተረዳዲኡ ናይ ወተሃደራት ሓገዝን ናይ ፍሉያት ሰባት ናብ ቱኒዝያ ዝኣትዉ ጸዓዱን ሰዲድልና ኣሎ። ርክብ ከካይዱ እዮም ምስቲ መንግስቲ። ምስቲ መንግስቲ ከዓ ኣብ ጽቡቕ ውዕላት ንኽኣትዉ ኣብ ምርድዳእ ሎማዓንቲ ትማሊ ምሸት ማለት እዩ፣ ሰዓት 5 ካብ ኣሜሪካ ናብ ቱኒዝያ ንክትከይድ 5 ሰዓት ይወስደልካ። ትማሊ ምሸት እዮም ተበጊሶም፣ ሎሚ ናይ ንግሆ እዮም ኣትዮም ዘለዉ ናብቲ ዓዲ። ጽቡቕ ዜና ክንሰምዕ፣ ጽቡቕ ነገር ክንሰምዕ ናይ ወትሩ ድሌተይ እኳ ተኾነ፣ ግን ጸሎት ከዓ ምስኡ ኣገዳሲ እዩ ማለት እዩ፣ ክንዕወት እንተኾይንና ማለት እዩ። እዚኦም ሓሳቦም እዞም ጸዓዱ፣ ካልኣይ እቲ ናይ ሰላም ሰራዊት ደንጉዎም ኣሎ። ናይ ሰላም ሰራዊት፣ ናይ ኣፍሪቃ ሰራዊትን ናይ ኣሜሪካ ውሑዳት ናይ መድሕን ነቶም ተጨውዮም ኣብ ካልእ ቦታ ዘለዉ ደላሎ ምሃብ ኣብዮምና ዘለዉ ማለት እዩ። ነዚኦም ብስርሒታት ከውፅኦም ደልዮም ኣለዉ እቶም ወታደራት ማለት እዩ። እዚ ሓደ ብሽራት እዩ ማለት እዩ ነቶም ተጨውዮም ዘለዉ። ሕጂ መብዛሕትኹም ኣብ ብዙሕ ቦታ ተጨውዮም ኢኹም ዘለዉ ኣሕዋትኩም፣ ዳሕራይ ድሕሪ መሰንጀር ንግሆ ፋዱስ ኩላኹም ኣሽማት ናይቶም ተጨዊኹም ዘለዉ ኣሕዋትኩም ደይኮነ ጥራይ ዘድልየና፣ ተረዲኹምኒ? ናይቲ ጨዊ ዘሎ ኣካል መን ይበሃል ጥራይ ንኩሉ ንገብሩና። ካልእ እቲ ዝተረፈ ብድሕሪት ንዛረበሉ ማለት እዩ። ኣብ ዝሓፀረ መዓልታት እዚ ነገር እዚ ክስራሕ እዩ። ፌርማ ካብ ቤተ መንግስቲ ዋይት ሃውስ ይፅበዩ ኣለዉ። ኣብ ርእሲኡ ንገበነኛታት ኣብ ልዕሊ፣ ሓንሳብ፣ ገበነኛታት ኮይኖም ኣብዚ ጉዳይ እዚ መፂና ዘሎ ኢንፎርሜሽን ማለት እዩ። ገበነኛታት ኮይኖም ኣብዚ ጉዳይ እዚ ምሕረት ምስ ዝገብሩ ወይ ካልእ ምስ ዝገብሩ ገበነኛ ምዃኖም እኳ እንተተፈልጠ ኢልካ ኣብቲ መልእኽቲ መፂኒ ዘሎ ገበነኛ ኮይኖም እኳ እንተተፈልጡ ኢልኩም፣ ግን ንህዝቢ ሓገዝ ምስ ዝገብሩ ካብቲ ክወርዶም ዝግብኦ ዝነበረ መቕፃዕቲ ለጠቕ ይብል ይብል። ተረዲኹምኒ? ካብቲ ክኸፍልዎ ዝግብኦም ዝነበረ ገንዘብ ኣብ ርእሲኡ ለጠቕ ይብል። ፍርዶም ብዓብዩ ይወርድ ኢሉ። ነዚ ዝኾነ ደላላይ በዚ ኣጋጣሚ ነዚ ፃውዒት እዚ ሰሚዑ ኣብ ላይፍ ኣትዩ ነቲ ነገር እቲ እንተመሓላሊፉ ከም ወሊድ ዝገበሮ ስጉምቲ ስጋብ ሕጂ ኣንሕና ኣሚንና ተበጊስና ኣለና ምስኡ። ግን ኣብዚ ዝግበር ዘሎ ነዚ ነገር እዚ ብተግባር እንተውዒልዎ ካብ ቤት ፅሕፈት ዋይት ኔሽን ማለት እዩ ናይ ኣሜሪካ ሽሞም ክነገልፁ ዘይደልዩ A ወይ ከዓ K ዝበሃሉ ፍሉያት ናይ ፀጥታ ኣካላት ምቁፅፃር ናይ ንመድሃኔ ዘምፅዎ ሰባት ማለት እዮም። እቶም ምሁራት ሰባት ዝኾኑ ዘለዉ ማለት እዮም። ባቶም ናይ ፀጥታ ዝኾኑ ዘለዉ ማለት እዮም። እዚኦም ነዚ ጉዳይ እዚ ብፍሉይ ክሕዝዎ እዮም ማለት እዩ። እዚኦም ነዚ ኣነ ዝዛረቦ ዘለኹ ሕጂ ማለት እዩ፣ ኣብ መስመር እንተልዩ እቲ ተስፋ ኩሉ ኢልና ሽም ሂብናዮ ዘለና ምሁር ክገልፀልና እዩ ማለት እዩ። ብዛዕባ እዚ እዞም ኣብ ልዕሊ ህዝብና ዝተፈፀመ ገበናት ሎ ኣንሕና ንኣሕዋትኩም ከነረክበኩም ኢና ብሰላማዊ መገዲ እንተኢሎምና ፅቡቕ ኢልዎም። እንተዘይኮይኑ ግን ኣብ ዝሓፀረ መዓልታት እዚ ሰላማዊ ሰራዊት ወይ ከዓ መድሕን ሰራዊት ተባሂሉ ክኣቱ ተባሂሉ ዘሎ ንሊብያ ነቶም ደላሎ ሓንሳብን ናይ ሓዋሩን ካብ ምድሪ ዓለም ዘይኮነሲ ኣዝዩ ኣብ ከቢድ ዝኾነ መቕፃዕቲ ክወርዱ ምዃኖም ንሶም ዘይኮኑሲ ዓሌቶም ከይተረፉ እውን ኣብዚ ጉዳይ እዚ ገበን ተሓተቲ ክኾኑ ምዃኖም ተነጊሩ ኣሎ። እቲ ዝዓበየ ነገር ኮይኑ ደሎ ኢልካ ንምትሓዙ ኣሸጋሪ ኮይኑ ደሎ ኢልምኻ ነቲ ኣብ ማእከል ከተማ ትራብሎስ ዘሎ ቆንስል ናይ ኤርትራ ኢልኩም ፓስፖርት እንዳሃበ ናይ ሃገራውያን ብዝብል ወረቐት እንዳሃበ ናብ ካልእ ዓዲ ንክሰጋገሩ ዕድል ይኸፍት ስለ ዘሎ ንሱ እውን ካብኦም ፍሊና ከም ዘይንሪኦ በዚ ኣጋጣሚ ሓበሬታና ክመሓላለፍ ኣለዎ ኢሉ መልእኽቲ ካብ ዝምልከቶ ኣካል ሓሊፉ ኣሎ። ከምቲ ዝድለ ጽቡቕ ገይረ እኳ ኣንቢበልኩም ኣይብልን፣ ግን ብመጠኑ ግን ተረዲእኹምኒ እንተሊኹም፣ እዚ ሓሊፉ ዘሎ መልእኽቲ ነቶም ብምሉእኹም ደላሎ ዘለኹም ኣብ መላእ ከተማታት ናይ ትራብሎስ ወይ ከዓ ናይ ሊብያ፣ እዚ ጻውዒት እዚ ንዓኹም እዩ ዝምልከት። ነቢያት፣ ሓንሳእ ለይ ንዓኹም ይምልከት እዚ መልእኽቲ። ልዕሊ ዝኾነ ነገር ኣንሕና ኣብ ትራብሎስ ዘለኹም መንእሰያት፣ ኣብ ትራብሎስ ዘለኹም ኤርትራውያን ተጨውዮም ዘለዉ ብሰላማዊ መገዲ ንሕዋትና እንተረኪብኩሞም ዝበላዕኹሞ ገንዘብ ይኣኽለና እንተኢልኩም ዝበለጸ ነይሩ። ኣንሕና ኣሕዋት ኢና፣ ኣንሕና ወገን ኢና። እዚ ጻውዒት እዚ ጻውዒት ናይ ህዝቢ እዩ እሞ ጻውዒት ናይቶም ዝምልከቶም ኣካል ስለ ዝኾነ ነዚ ጻውዒት እዚ ሰሚዕኹም ባዕልኹም መጺኹም ምስ ህዝብኹም እሂን ሚሂን ክትበሃሉ፣ ምስ ህዝብኹም ተባዕ ዝኾነ ስጉምቲ ክትወስዱ በዚ ኣጋጣሚ ጻውዒት ንደላሎ ኣብ ሊብያ ዝርከቡ ደላሎ ኤርትራውያን ጻውዒተይ የመሓላልፍ። ሳሚ፣ ትሰምዓኒ ኣለኻ ዶ? እወ። ኣንጎሶም በራኺ ዝብል ካብ ሊብያ እየ ደውለለይ ይብለካ ኣሎ። ኦኬ፣ ክምለሶ እየ። ኣብቲ ኮመንቲ። ነታ ተዋሂባትኒ ዘላ ጽሑፍ ከንብባ ስለ ዝደለኹ እየ። ክውዳእ ደልየ። ባቤና፣ ኦኬ። ኣረ ወዳእ። ሓንሳብ ሚት ግበረለይ። ጽቡቕ። እዚ ጻውዒት እዚ ናብ ኣብ መሽሙ ዘለዉ ደላሎ ማለት እዩ። ኣብ ሊብያ ዘለዉ ደላሎ። እዚ ሸር በልዎ፣ ተደሊኹም ኣብ ዩቱብ፣ ተደሊኹም መሽም ግበርዎ፣ ጸገም ዘለዎ ኣይኮነን። እዚ ግድነት ክበጽሕ ዝግብኦ መልእኽቲ ስለ ዝኾነ ማለት እዩ። እዚ ጉዳይ እዚ ክበጽሕ ዘለዎ ናብ ዓለም ሙሉእ ክሽርሸር ኣለዎ እዚ ጉዳይ እዚ። ስለምንታይ ተልኩምኒ፣ ልዕሊ ዝኾነ ነገር፣ ልዕሊ ዝኾነ ነገር እየ ዝብለኩም ዘለኹ። እዚ ነዚ ህዝቢ እዚ ኣይሰማዕኹን ዝብል ዳሕራይ ደላላይ ከይስማዕ ስለ ዝደለኹ እየ። ንኹሉ ኣብ ሊብያ ዝርከብ ደላላይ፣ ምሳና ኣቲኻ ዘለኻ ደላላይ ኣብዚ ፌስቡክ፣ ነቶም ኣዕሩኽትኻን መሳቱኻን ሓብሮ፣ ንገሮ። በዚ ኣጋጣሚ ኣንሕና ጻውዒት ነቕርብ ኣለና ካብ ዝምልከቶ ኣካል። ዝምልከቶ ኣካል እንታይ ይብለኩም ኣሎ? እዚ ጉዳይ እዚ ናይ ጫት ዘለዉ ወተሃደራት ይኹኑ፣ ናይ ኢትዮጵያ ወተሃደራት ይኹኑ፣ ናይ ካልኦት ሓይልታት ናብዚ ነገር እዚ ከይተሓወስዎ ከለዉ፣ ኣንሕና ብስምምዕ ነዚ ጉዳይ እዚ ነዞም ምሳኹም ዘለዉ ኣብ ትሕቴኹም ዝርከቡ መንእሰያት ከተረክቡና ብትሕትና ይሓትት ኣሎ ዝምልከቶ ኣካል። ንዝምልከቶ ኣካል እዚ ጻውዒት እዚ ኣቕሪቡ ኣሎ። ናይ መወዳእታ መልእኽተይ ወይ ከዓ ብሽራት ክብላ ይኽእል። ኣብ መሽሙ ዝርከቡ ኣብ ኣብ ሊብያ ዝርከቡ ኣብ ትሕቲ ዩንስኣር ዝርከቡ ዘለዉ ኤምባሲ ኢትዮጵያ ብምርድዳእ ምስቶም ላዕለዎት ሰበ ስልጣን ኣብ ዝሓፀረ ግዜ ወይ ንረቡዕ ቆፀራ ሂቦምና ስለ ዘለዉ፣ ነቲ ቆፀራና ከዓ እንታይ ዝብል ኣብኡ ኣስሚሮምልና፣ ልዕሊ 5000 ዝኣኽሉ ወይ ከዓ 5500 መጀመርታ ክወስዱ ምዃኖም፣ ድሕሪኡ እውን ካልእ ሓገዛት ከም ዝገብሩን እዚ ቃል ይኣትውልና እቶም ዓበይቲ ሰበ ስልጣናት ሽሞም ክገልፁ ዘይደልዩ ማለት እዩ። ኣብ ኢትዮጵያ ዝርከቡ ሰበ ስልጣናት፣ ሚኒስተራት፣ ዓበይቲ መኮንናትን። ካልኣይቲ ናይ መወዳእታ ኢለኩም ፀኒሐ። ሳልሳይ፣ ኣብ ኢትዮጵያ ወይ ከዓ ኣብ ትግራይ ሓደ ሽግር ወይ ከዓ ኣብ ዛላምበሳ ሓደ ሽግር ኣጋጢሙ ስለ ዘሎ፣ ነዚ ህፁፅ መልእኽቲ ከዓ ኣብፅሓልና ተባሂለ ከዓ ኣለኹ። እዚ ከዓ ብዝምልከቶ ኣካል እዩ ተዋሂብኒ፣ ካልእ ሓይልታት ዝሃቡኒ ይኮኑ። ዝምልከቶ ኣካል ማለት ሂውማን ራይት ምዃኑ ተረድኡለይ። ዝምልከቶ ኣካል ሂውማን ራይት ምዃኑ ተረድእዎ። ሂውማን ራይት እንታይ ዓይነት ሓይሊ ከም ዘለዎ ኣብ ዓለም ፈትሽዎ ባዕልኹም። ሂውማን ራይት ነዚ መልእኽቲ እዚ ከመሓላልፍ ከሎ እንታይ ዝብል? ነቶም ኣብ ኤርትራ ተፈቲሖም ንደገ ወፂኦም ዘለዉ ኣሕዋትና ይብል። ኤርትራውያን ወፂኦም ዘለዉ ህዝቢ ወይ ከዓ ኣህዛብ ነዚኦም ኣብ ጎደናታት ኮፍ ኢሎም ዘለዉ ጻውዒት ኤርትራዊ ኣብ ልዕሊኦም እውን ክህሉ ኣለዎ ኢሉ ኣስሚሩሉ ኣሎ። ህዝቢሲ ክለዓል ኣለዎ። ነዞም ኣብ ደገ ተደርብዮም ዘለዉ ኣሕዋትና ኣብ ዛላምበሳ ቆልዑትን ህፃውንትን ነዚኦም ኣቓልቦ ክወዘሎም ኣለዎ ዩኑስ ኣር ይብል እቲ መልእኽቲ። ቀጺሉ ነቶም ኣብ ሓድሽ መልእኽቲ እዚ ብዝምልከቶ ኣካል ደጊመ ኣብ ኣብ ዓዲግራትን ኣብ ዝተፈላለየ ሆቴላትን ኤርትራውያን ኣሕዋትኩም ይጭወዩ ከም ዘለውን ኣብኡ ኮይኖም ገንዘብ ከም ዝኸፍሉ ዘለዉ ብእሙናት ሓበሬታ መጺና ኣሎ ይብልኹም ኣለዉ። እዚ ሓበሬታ እዚ ብዙሓት ኤርትራውያን ኣብ ዓዲግራት ሆቴላት ደቂ ኣንስትዮ ይዕመጻ ኣለዋ። ደቂ ተባዕትዮ ብዙሓት ከኣ ኣብ ሆቴላት ኮይኖም ሓውል ይበሃሉ ስለ ዘለዉ፣ ኤርትራዊ ዜጋ ሓውኻ ዘለካ ናብ ዓዲግራት ክኸይድ ከሎ ይኹን ናብ ኩሉ ነገር፣ ነዚ ነገር እዚ ናብ ዝምልከቶ ኣካል፣ ናብ ናይ መቐለ ዘሎ መልእኽቲ ነቲ ኣብኡ ዘሎ ኤርትራዊ ክበጽሖ ከም ዘለዎ በዚ ኣጋጣሚ ሓብሩለይ። እዚ መጠንቀቕታ ማለት እዩ። ንኹሉ ኤርትራዊ ናብ ትግራይ ዝኸይድ ዘሎ ኣብ ዓዲግራት ጭውየትን ካልእን ይግበር ስለ ዘሎ፣ ኩላኹም ክቡራት ኣሕዋተይ ንዝምልከቶ ኣካል ብቐጥታ ንምምሕልላፍ ዓዲ ኣይንውዓል ክብል ይደሊ። ናብ ዝምልከቶ ኣካል ክትሓልፍ ይደልያ ማለት እዩ። እዚ ጉዳይ እዚ መጽናዕቲ ክግበረሉ ኣሎ። እቲ ሆቴላት ኩሉ ክፍተሽ ኣለዎ። ኣብኡ ኮንካ ሓውል ዝበሃል